ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ዳሕና ዲኹም? ከመይ ወዓልኩም? ከመይ ሃደርኩም? ከመይ ኣምሺኹም? በጣም ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ከምኡ እውን ኣሞራ ሰማይ ብዛዕባ እቲ ግፋን ብዛዕባ ነቲ ግፋ ዝተቃወሙ ሰባትን ዘሕለፎ መልእኽቲ። የትግራይ እናትን ጦርነት የምትፈልግ ይመስል 10 ጊዜ የትግራይ እናት ጦርነት አትፈልግም፣ ተዋት፣ ተዋት፣ ተዋት አትብሉ። ከምኡ እውን ብዛዕባ እቲ ግፋ ዶክተር ኣብይ ዝበሎ። ከሁሉ የከፋው አሁን በርካታ የትግራይ ልጆች በጉልበት ታፍሰው ሱዳን ላለው ጦርነት ተሽጠዋል። ከምኡ እውን ሞኒካ ዝበለቶ። መከራታት ተበዚሑ ዘይትገፍዎ ህዝቢ እንታይ ገይሩኩም እዩ? ናበይ እዮም ዝኸደሉ ተገፊፎም? መን እዩ ዝገፎም ዘሎ? ከምኡ እውን ብዛዕባ ደቂ ኣንስትዮ ኣሕዋትና ኣብ ሰሚት ዝግበር ዘሎ ቲክታከር ባቢ ዝበሎ። የሚኖሩት ከትግራይ አካባቢ በጦርነቱ ምክንያት ተፈናቅሎ የመጡ ሰዎች ናቸው እና እሱ ግን ይህን የከበዳቸውን ኑሮ ለማለፍ ምናልባት ገላቸውን አሳልፈው መሸጥ ሊሆን ይችላል። ምናልባት እናንተ ያላችሁትን ብዙ ነገር ሆኖ ሊሆን ይችላል። ብራዘር ደልቷቸው እንዳልሆነ ግን ከምኡ እውን ብዛዕባ እቲ ግፋ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያትን ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ሁለት ጥያቄ ጠይቄው አዶናይን ከመለሰ ሪል የትግራይ ህዝብ ደጋፊና ሪል የትግራይ ህዝብ ተቆርቋሪ ነው እሱ። ሁለት ጥያቄ ጠይቄ ብየማነ ባርያ በዛ ሓሊፉ፣ በዛ ሓሊፉ፣ ሰበይቲ ዘንቢል ሒዘ እናሓለፋ፣ እንታይ ኢኹም ኣታ ዝበልኩም? የማነ ባርያ ዲኹም ዝበልኩም? ወይ የማነ ባርያ በዛ ሓሊፉ ንብላ። ንዋግኦ ኹናት ንቐትሎ ወዲ ሰብ ፍጹም ወይ ከየለን። ፍቕሪ እዩ ሓይልና፣ ስኒት እዩ ሓይልና፣ ወይ ከይንዋጋእን። ዝተፈላለያ ደቂ ኣንስትዮ ሒዙ ዝዘውር ወዲ ዘይኮነስ፣ ዝተፈላለየ ሁማን ሄር ሒዙ ዝመጽእ ወዲ ፍጠረልኪ። ኣሚን በል ዝሓፍተይ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ኦኬ። ያ። ብላይ። ኦ። ጋይስ፣ ኣነን ብልዕን ብጣዕሚ ኢና ንፋቶ፣ ይገርመኩም። ጭርሸን ኢኺ እስኺ። እስኺ ትጭርሸን ኢኺ፣ ምንም ኣይትቕሪ። ገምቲ። ኣረ፣ ኢለ እኮ። ኢለ እኮ። ተሳሒቑስ ብልዒ እዩ። ወይ። ጾምካ ምውዓልካ የድኖ። እሺ። ኣነ ኩለን ከም ተልዕየን እየ ሽሮ ኮይነን እኒኹ። በቃ፣ ኢለ እኮ። ኢለ እኮ። ኣብ ኮሜንት ማለት እዩ። መስትያት እኒአዋ እዩ ገለ ትብሉ ማለት እዩ። የለይ ምንም ዓይነት መስትዋት። ቀዘሴም ዝኾነ ዳይሬክሽን እዩ እኒኤና። ግን ገምቲ። ኢለ፣ ኢለ። ብልዒ። ብልዒ። ኦኬ፣ I will. Why not? ኣረ ኣቕሪሉ፣ ሲልክ ባዕልኺ ብሓልየት ማለት እዩ። ከም ሓሳብ ኣነ ከም ሓሳብ ሲልክ ኣቕሪሉ። ክልተ ወይ ገለ። እሺ። ኣዝመት ተራብሸኪ። ኣካ። Yes. ስታርት። እዋ፣ ያ። ይግበካ እዩ። ይግበካ እዩ ወድኖ። እንዴ? ሃሚሪኻዮ ድሕሪ ክንደይ ኩነታት። ሓሊፉልኻ። ጥዑም ዶ? ብጣዕሚ። ንቕጽል። ያው ይግበካ፣ ወዲ ንሕዚ ክትጋገ ይግበካን። ሶ ይግበካ እዩ። But finally 4 ን2። ኣትችለኝም ብያሃለው፣ ኣትችለኝም። ያው እንትን እኮ እዩ፣ ኮኔክሽን ስለ ዘለክን እኮ እዩ ምስ ደቂ ኣንስትዮ ኣይተሓዛለይ እምበር ምስ ምግቢ ሓያል ዝኾነ ኮኔክሽን እኒአክን እዩ። ስለዚ እቲ ምግቢ ለናባኽን እዩ ዝጎይ ይመስለኒ ከም ሓሳብ። ዝካረ ገዛ። እሺ። ገዛ። ኣቤት። ዝካረ ገዛ ኣሎ ኢሎም እየ መፅአ። ኣለዎ፣ ንዓቶ። እሺ። ክሪኦ እቲ ገዛ እንዴ? ኣይ እንዲ። 0.5 ብ3 ውዱእ ገዛ ሽንቲ ቤት በዓሉ። ኧረ እጃኻ። ዝርእየካ ዘለኹ። ቆርቆሮ የብሉ፣ ማዕጾ የብሉ፣ ሳብ ዝኸኣቱ። ማዕጾ ብዕሾኽ ጌርካ ሓፀር ተብላ፣ ላዕልካ ብቸንዳ ጌርካ ሽፍን ተብላ። ዋ፣ መሕደሪ እንዲኻ ትደሊ። ባዕሉ ክሰርሓ ማለት እዩ እዛ ገዛ። ካልካይ ዓራት። ኣንታ ፈረንጂ እኮ 24 ሰዓት እንዳሰርሑ እዮም በሊፆምና ከይዶም ዝኒሄው። እንታይ ወይ ምልከተና ኣነ ሰብ ፈረንጂ። ወፂኻ ትሰርሕ። እንታይ ክገብረልካ ድቃስ? ድቃስ ተመፂካ ከዓ ኣብ ወንበር ከፍ ኢልካ ትሕልፋ። ብስሩ ኸ ሰብ ክተካሪ ኣለኹም ሰሪሕኹሞ? ምስ ከረዘኒ እየ ዘካርያ ዘለኹ እምበር ሽንቲ ቤት እኮ እዩ። መጀመርታ ሒዝኩምና ከም ዘይትብሉ። ደጓል። ዳዕረፍኩም ሕረሉ። እንዳዓረፍኩም ከርዐሉ ባዳ። ትኽክል እንዴ? ሓደ ሓደ እኒኦም መካረይቲ ባይዘወይ ብእውነት ቅንጣት ታክል መሬት ኣብታ ገዛማ ክትተርፍ ኣይደልይዋን። ስሱዓት ዝኾኑ መካረይቲ ሰባት እኒኦ፣ ስሱዓት ዝኾኑ መካረይቲ እኒኦ እዮም ሓደ ሓደ ብእውነት። ምቑናንስ ተቖኒንና ጌርና፣ ግን እንታይ እሞ ርእስና ዶ ደሪቑ ቁንዚና። ስማዕ እንደ ብራዘር፣ እዛ ያላ ላይክ እዚኣ ክንደይ ቪድዮ ተራኺባ ቅብኣት ትገዝአለይ? 10,000 ፎሎወር ተኣትዩ ትገዝአለይ። 10,000 ፍላወር? ፍላወር ይኾን እዩ፣ ፎሎወርስ። በጃኹም ፋሚልና ኢልኩም፣ ከምታ ዘቑነንኩምና 10,000 ፍላወር ኣቲኹም እንተለይኩም ቅብኣት ኣግዝኡልና ቃንዛ ሞትና። በቃ ኩላኹም ዳኣትኹም ፎሎው ገበርዋ፣ ፎሎው ገበርዋ፣ ላይክ ገበርዋ። ቅብኣት ይገዛ እያ ዝሓፍትና። ደቂ ዓበይቲ ኣብ ታሕቲ ሜሽን ገበረልኩም እየ እና እንታይ እዩ ዝጠቅም? ሴክስ? ዋ፣ እዚኣ እኳ ክብድ ኢላ እንድያ፣ ግን ከም ዝከኣለኒ መጠን ሴክስ ወልፊ ዘለዎ ሰብ ጥራሕ ወይ ከዓ ንወልፊ ጥራሕ ኣይኮነን፣ ንውላድ ዓለም ውላድ ጥራይ እዩ። ከስዋ። ሴክስ ምኽንያቱ ጥቕሙን ጉድኣቱን። ስለዚ ንዘፍቅሮ ሰብ ክፍጽም እኒኦኒ እምበር ስኢልካ ንሴክስ ኢልካ ትኸይድ ተኾንካ ማይነር ትሑት እዩ በቃ። ትኽክል እዩ፣ ግደፍ። ከይፈለጦ እዩ ብዘይ መስመር ዝጓዓዝ ማለት እዩ። ያታ እንታይ ኢኻ ነዚ ዘረባ ከም ተንዲኖ ተዓጻጽፎ? ፋጉሮ ዲኻ ተሳቕል? ስለዚ ሴክስ ጥቕሙ ክልተ ዓይነት እዩ። ስለዚ እቲ ሓደ ዓይነት ብመስመር ትጓዓዝ ተኾንካ ውላድ ትወልድ ኢኻ። ዋይ ሞሲባ፣ ኣታ መጀመርታ እቲ ካልእ መይ ሰሚዕካ ዲኻ? ደረጃ ክትነብር ኢኻ። ታሪኽ ኣለካ ንድሕሪት ማለት እዩ። ኡይ፣ ኣደይ መዓረ። ስኢልካ ብዘይ መስመር፣ ጸጋማይ መስመር ሒዘ ዝኸይድ ተኮይነ ግን ኣብዚ ዕድመ ክመውት ይኽእል እየ፣ HIV ክጎደኒ ይኽእል እዩ። ስለዚ እቲ ጥቕሙ እዚ እዩ። ትኽክል፣ ትኽክል፣ ትኽክል እዩ። ቆልዓ ንምውላድ። መሕሰቢ ከይማዛብሎ ጓልዛ ጉማማ። እስቲ ቤተሰብ፣ ሴክስ ጥቕሙ ንምንታይ እዩ? ሓሳብኩም ኣብ ኮመንት እንዳቐመጥኩም፣ ደቂ ዓበይቲ፣ ሓሳብኩም ኣብ ኮመንት እንዳቐመጥኩም። ያው ከማየ እኳ ሴክስ ንብዙሕ ነገር እዩ ጥቕሙ። ቀዳማይ ነገር ንውላድ እዩ። እቲ ካልኣይ ነገር፣ ሳልሳይ ነገር እስኹም ኣብ ኮመንት ዘርዝሩ ኢኹም። ንቐጽል። ሓደ ሓደ እኒኤኸን ኣብ ገዛ ኣጋጣሚ ኮይኑ እቲ ስራሕ ለለይ ምህላዩ ብጣዕሚ ዝኾነ ነገር ይሰኣን ኣብ ገዛኽን እሞ እሱ ለስራሕ ስኢኑ ኣጋጣሚ ካብ ለምፅኦ ስለ ለይብሉ ደገ ንፋስ ክውቃዕ ኢሉ ተወፂኡ ካበይ የምፅኡ እማ ሰትዩ ንመስተ ይገብሮ ኣሎ ቅርሹ። ኣጋጣሚ እኮ ሓደ ዓርኩ ኣብ መንገዲ ኣግንይዎ ሓደ ክልተ ክብለካ ኢሉ ጭንቁ ሪኡሉ እኮ ከስትዮ ይኽእል እኮ እዩ። ንመስተማ ተግንለኺ ኢኻ ንዓይነ ስፌዛ ዝኾን ኢኻ ስኢንካ እምበር። ነግራም ሰበይቲ ድማ ማለት እዩ። ልክዕ እስኺ ምስ ተጨነቕክዮ ቁፅሪ እሱ ተተጨኒቑ እስኺ ምንም ትረኽብዮ ነገር የለን። ወይ ከዓ ምሳኺ ኣብ ገዛ ኮፍ ኢሉ እናተጨናነቐ ስለ ዝረኣኽዮ ሽጉርትን ኣስፌዛን ባዕሉ ብእግሩ ክመፅእ ኣይኮነ። ልክዕ ክህልየካ ከሎ ከም ትፋቶ ክትስእን ከለኻ እውን ፍቕርኻ ክጎድል የብሉን። በቃ። ናይ ሓዳር ትርጉም ስጀምር ንሱ እዩ። ኣብ ስእነትካ ብሓደ፣ ኣብ ረሃዋኻ ብሓደ፣ ኩሉ ግዜ ጥራሕ ክትረክብ ከለኻ ኣይኮንካን ክትፋቶ ዘለካ፣ ደቂ ዓበይቲ፣ እ? ክትስእን ከለኻ እውን ንሲ ክትከኣል እኒኤካ። ኣሸገርካ እውን ክትከላል እኒካ። እና ናይ ሓዳር ትርጉሙ እሱ ይመስለኒ ቤተሰብ። እስቲ ኣብዚ ጉዳይ እዚ እውን ንስኹም ሓሳብኩም ኣብ ኮመንት ተቐምጡ። ወለላይ ኣይተውሕደለይ፣ ስቕ ኢልካ ሃበኒ። ዓለመይ ክርኢ ዘይብሉ ኸልካሊ። ክትወፅእ ክትኣቱ ስቕ ኢልካ ጥመኒ፣ እናደጋገምካ ሕልፊ ክጥዕመኒ። ክፅብቐልካ ከውደልድልቲ ነብሰይ፣ ደኺምኒ ትበል ክኾን ሕልፊ ሰበይ። ክትኣቱ ህብ ክትወፅእ የሕቅፍ ብኣኻ ክሕጉስ። ፍቕሪ ድዩ እንታይ እዩ? ደኺምኒ በቃ እዩ ይኣኽለኒ ረብሪባ ኣይትበለኒ። ድሌተይ ክትከውን ቃልካ ምስ ሃብካኒ። ኮፈሊ ካብ በልካ የብራኸይ ዓፂፈ፣ ገንዘብ ሃበኒ እምበር ካልእ መዓስ ኢለ። ዋ። ኣነ ጭራሽ ፍቕሪ ወሲልኒ፣ ጭራሽ ገንዘብ ይኽደሊኸ እዩ። ኣጓላት ሕደጋይ ዶ? ስርዓት ደገበራ እንዴ? ኣነ ኸስ ቅርሺ መሲሊ፣ ኣነ ኸስ ፍቕሪ መሲልኒ። እስኺ ቅርሺ ኢኺ እንዲኸ? ከቢድ እዩ ነገሩ። የኸርዕ ድዩ ዘሎ ደቂ ዓበይቲ? ሰላማት ሰላማት ፋሚልያንስ። ያው ኣይ፣ ኣታ እንታይ ኢኻ ጎሩ ትብለና ኣለኻ? እንታይ ፈሊጠ ኢኻ? ሲጀመር ማለት እዩ፣ ካብቲ ናይኻ ገጽ ዝድሕሪትካ እኒኦ ኳና ይጽብቕ። ጽቡቕ፣ ናይ ብሓቂ ጽቡቕ። ምንም ምግናን ዘድልዮ ነገር ኣይኮነ እኮ እንዴ። ስማዕ ኣታ ነዃዕ ገጹ ማለት እዩ። እንታይ ጎሩ ኢኻ ትብለና ኣለኻ? እንታይ ኢኻ 19 ኢህ ኢህ ትብል ኣለኻ? እንታይ ዲኻ በሊዕኻ? በለስ ኢኻ መቸስ፣ በለስ ማ መገኻ ገልዒ ኢኻ በሊዕኻ ትኾን ምስ ዕሾኹ። በለስ ሕንሽሹ ኩሉ ኢኻ በሊዕኻዮ። ብርለ እኮ ሓንቲ ጊመል ሓወይ ጠፊእኒ ትብል ነይራ። እዚ ኢኻ ተሓቢእኻ ነይራ። ጊመል ኢኻ ማለት እዩ እኮ። ባዚ ከምዚ ዓይነት ሰባት ዝኒኹም ግን ካብ ድርጊትኩም ኣይትቆጠብንዎ። ናብ ማሕበራዊ ሚድያ ክትመፁ ከለኹም ሲ ሒዝኩምዎ ትመፁ ነገር ንእሽተይ እንተሓሰብኩምሉስ እንታይ ትኾኑ? ከም ሓሳብ እዚ ሕዚ ሲ ቆልዓስ ካብዚ ሪስ እንታይ ክመሃር? ማርያምን እንታይ ክመሃር? ኣንሕና እውን እንታይ ክንመሃር? ዋላ ልቢ ልገበርና ሰባት ዝተባሃልና ማለት እየ። እና ክንመፅእ ከለና ናብ ሶሻል ሚድያ ንሰርሖ ስራሕ ብእውነት ሓሲብና ተንመፅእ ከም ሓሳብ እንዴ። እና እዚ ካብራና እውን ናብ ዝቕፅል መደበይ ክወስደኩም። እሱ ግን ዘይንድዮ ጎ ብኻሊእ መልክዑ ተሰሪሕኒ። እስቲ ዝግጥሚ ክጋብዘኩም። ንዋግኦ ኹናት ንቐትሎ ወዲ ሰብ ፍጹም ወይ ከየለን። ፍቕሪ እዩ ሓይልና፣ ስኒት እዩ ሓይልና፣ ወይ ከይንዋጋእን። ንዋግኦ ኹናት ንቐትሎ ወዲ ሰብ ፍጹም ወይ ከየለን። ፍቕሪ እዩ ሓይልና፣ ስኒት እዩ ሓይልና፣ ወይ ከይንዋጋእን። ምቹ ኩነት ኣየር ብዘይ ሓንቲ ዓረር፣ ኣዝያ ትርወ ነብሲ ኣይርከባ ጀቕጀቕ። መተርኣስ ንተርኣስ ፓላስ ይኹን ቤትና፣ ለይትን ቀትርን ምቾት ፍጹም ከይጠሜና። ፍቕሪ እዩ ሓይልና፣ ስኒት እዩ ሓይልና፣ ወይ ከይንዋጋእን። ንዋግኦ ኹናት ንቐትሎ ወዲ ሰብ ፍጹም ወይ ከየለን። ፍቕሪ እዩ ሓይልና፣ ስኒት እዩ ሓይልና፣ ወይ ከይንዋጋእን። ንከበብ ብፍቕሪ መሬት ትግፍሐና። ኣብ ልብና ይሕደር ስኒት ፈተውትና። ስጋና ይሞቸዮ ደምና ጥዑይ ይኹን፣ ኣዕጽምትና ይለምልም ነብስና እውን ይቕሰን። ፍቕሪ እዩ ሓይልና፣ ስኒት እዩ ሓይልና፣ ወይ ከይንዋጋእን። ንዋግኦ ኹናት ንቐትሎ ወዲ ሰብ ፍጹም ወይ ከየለን። ፍቕሪ እዩ ሓይልና፣ ስኒት እዩ ሓይልና፣ ወይ ከይንዋጋእን። ስርዓት ዲሞክራሲ ኣብ ዓድና ይስፈን፣ ስደተኛ ይመለስ ይጥፋእ ስራሕ ምስኣን፣ ጥሜትን ኹናትን ይጥፋእ ካብ ምድርና፣ ዝበለጸ ምቾት ይርአ ወለዶና። ፍቕሪ እዩ ሓይልና፣ ስኒት እዩ ሓይልና፣ ሰላማዊ። ፍቕሪ እዩ ሓይልና፣ ስኒት እዩ ሓይልና፣ ሰላማውያን ኢና። ፍቕሪ እዩ ሓይልና፣ ስኒት እዩ ሓይልና፣ ሰላማውያን ኢና። ኢና፣ ናይ ብሓቂ ሰላማውያን ኢና። እስቲ ደቂ ዓበይቲ፣ ዘይንድዮ ጎቦ ኸመይ ርኢኹሞ? ብኸምዚ ዓይነት መልክዑ እዩ ክኸውን ዘለዎ። ዘይንድዮ ጎቦ የለን፣ ዘይንሰግሮ ሩባ የለን። ፍጹም ወይ ከመስመሪ ሓይልና ዝበሃል ነገር ብኸምዚ ዓይነት መልክዑ ተዝስራሕ ከመይ ትርእይዎ ደቂ ዓበይቲ? እስቲ እዚ መደብ ከመይ ርኢኹሞ? ሓሳብኩም ኣብ ኮመንት ሃቡ ኢኹም። እና ንቐጽል። ስምዑ ኢደይ። ስምዕ። ማርያምን ስሬስሊ ማለት እዩ። እስቲ ኣዕሩኽተይ ላደወልኩ ዝኾነ ጥያቄ ክጥየቆም እየ፣ እንታይ ከም ዝብሉኒ ስምዑ ኢኹም ስእልኩም። ግን ከምዙ ተነጋጊርና ምናምን ከይመስለኩም፣ እግዚኣብሔርን ስሬስሊ እየ ነግረኩም። ዘፈረስት። እሺ፣ ቀዳማይ ዝድወሎ ሰብ። Yes, sir. ብሮ። ያ። እሞኸ? ኣለን ዝዓክ። ሓንቲ ጥያቄ ክጥይቐካ። መርሓባ። ብዙ ኸዚ ሰዓት ካብ መራሕቲ ትግራይ ሓደ ሰብ ቅተል ተትበሃል መን ምቐተልካ? ንመን ምቐተልካ? ንኹሎም፣ ንኹሎም። ይሞቻ ብራዘር። ካልኣይ። ወይ ሞልቶ ላይ ሞዳ። ሓንቲ ጥያቄ ክጥይቐካ። ጠይቐኒ። ብዙ ኸዚ ሰዓት ማለት እዩ። ካብ መራሕቲ ትግራይ ሓደ ሰብ ቅተል ተትበሃል መን ምቐተልካ? መንጀሪኖ። ብእውነት እታ ሰብ እሳ ግን ክትጸልኣ ብዙሕ ሰብ ይጸልኣ። ርእሲ ስማ። ይመችኻ። ሳልሳይ። ሳልሰይቲ። ሳልሳይ። ኣሉ። ዛሸገ ዝዓሳዱ። ሓንቲ ጥያቄ ክጥይቐኪ። ብዙ ኸዚ ሰዓት ካብ መራሕቲ ትግራይ ሓደ ሰብ ቅተል ተትበሃል መን ምቐተልኪ? ሓደ ይኣኽለኒ፣ ኩሎም እየ ዝቐተልኩ። ሓደ ይኣኽለኒ እኒኦ። ይሞችኽ ዛንተይተይ። ነገ አላገኘህም ማለት ዛሬ አታገኝም። ሄሎ። ብራዘር። ሰላም፣ ሰላም። እሞኸ? ከመይካ? ኣለና። ሓንቲ ጥያቄ ክጥይቐካ። እሺ። ብዙ ኸዚ ሰዓት ካብ መራሕቲ ትግራይ ሓደ ሰብ ቅተል ተትበሃል መን ምቐተልካ? ካብ መራሕቲ ትግራይ ሓደ ቅተል ተትበሃል? ትግራይ መራሒ ኣለዋ። ሓቂ። ይሞችኻ ብራዘር። እዚ ድማ ገዲዱ ትግራይ ጭራሽ መራሒ ኣለዋ ድዩ ኢሉ። እስቲ እስኹም ኸ ኣብዚ ጉዳይ እዚ ከመይ ይመስለኩም ሓሳብኩም? ካብ ናይ ትግራይ መራሕቲ ሓደ ሰብ ቅተሉ ተትበሃሉ መን ምቐተልኩም? መልስኹም ኣብ ኮመንትና። እስቲ እዚ ካብ ራና ድማ ናብቲ ዝቕጽል መደበይ ክወስደኩም። እሱ እውን የማነ ባርያ እስካዕ ክንደይ እዩ ብህዝቡ ዝፍቶ ዝብል መደብ እኒኤ ክጋብዘኩም። የማነ ባርያ በዛ ሓሊፉ፣ በየን በዛ ሓሊፉ፣ ሰበይቲ ዘንቢል ሒዘን እናሓለፋ፣ ታኹም ኣታ ዝበልኩም፣ የማነ ባርያ ዲኹም ዝበልኩም፣ ወይ የማነ ባርያ በዛ ሓሊፉ ንብል ኣለና ሕጂ በዚ። በየን ዘንቢለን ደርብየን ዘን ሰበይቲ። ዋ፣ የማነ ባርያ፣ የማነ ባርያ በዛ ሓሊፉ። ዝሓወይ። ኣበይ? የማነ ባርያ በዓል። የማነ ባርያ በዚ ሓሊፉ ኢሎምንሲ ወደይ ኣይረኣኻዮን? የማነ ባርያ፣ ዋ፣ እሞ የማነ ባርያ እንታይ ስጋዕ ክንድዚ ደኣ ሃፍ ትብላ ኣለኽን? እንታይ የማነ ባርያ፣ የማነ ባርያ ትብላ ኣለኽን? ከይረኣኽዎ ከይትቐትለኒ ኢለ። ተሪኢኻዮ እንደ ግዳ ነገረኒ። የማነ ባርያ ሳይ ኢኽን ክትሪኣ። ከመይ ማለትካ? የማነ ባርያ እኮ ጸሊም እዩ፣ ሕማቕ እዩ። ኣታ እንተ ኸፍአ ካባኻ ዶ ከይከፍእ? ንባዕሉ። የማነ ባርያ ማለት እዩ። ሕጂ ተረዲእኽኒ ኣለኺ። የማነ ባርያ መስሓቕ እዩ፣ ብዘይ ከምኡ ኸዓ ኣብ ባቢሎን ስኩዌር ከዓ ኣልሚድዎም፣ ቅርሺ እናሃቦም፣ ማዕረ ተገፊፉ እውን ምስኣቶም ሓዲሩ፣ ተገፊፉ፣ ተገፊፉ እውን ዝሓደሩሎም እዞም ጩላት፣ ሪጋ መጃን መፂኦም ንዕኦም ከስቲ ወሲዶም። ኣይፈለጥዎን እቶም ዝገፉ። ኣብኡ ግን ተሓላፊ ዓይነይ ዲታ፣ የማነ ባርያ ዲኻ ስኻ? ሰቢ ንዓና ኣውፅ። ኣይወፅእን እዩ። ምስኦም ደኣ ኣትየ፣ ምስኦም ወፅእ። እስካዕ ክንድዚ ማለት እዩ። ንሳቶም፣ ኖ፣ ኖ፣ ንሳቶም ዝበሃል የለን። ምስኣቶም፣ ምስኦም ጀምዓ ኢኻ ተእትወኒ፣ ምስኦም ጀምዓ ኢኻ ተውፅአኒ። የማነ ባርያ ዝኣክል። ዋንኹም መን እዩ ከምፅኦም? ኣይፈልጥዎን። ከም መቸበስ ቆልዑ እዮም ነይሮም። ዝገርመካ ኸዓ ኣብ ባቢሎን ስኩዌር ማለት እዩ። ባርዶስ፣ ዝገርመካ ኸዓ ኣብ ባቢሎን ስኩዌር ማለት እዩ። ባርዶስ ኣብኣ ኣልሚድዎም፣ ቅርሺ እናሃቦም፣ ደሓር የማነ ናይ ቁርሲ እባ ሃበና። ግዳም ሓደረ እዮም። የብሎም። ሂቦም ነይሩ እዩ፣ የብሎም። ኣታ እዞም ደቀይ፣ ሕጂ እንታይ መሰለኩም? ቅርሺ ይሓዝኩ፣ የብለይ። ንስኻትኩም ደኣ የብለይን መተባሃልኩም። ንጓዲ ኢዱ ለዋህ ኢሉ ሓሊፉ፣ ክላ ተዝህልዎ ምሃበና ባርያ ኢኺ። ገለ መለ ኢሎም፣ ኣብኣ ኮፍ ኢሎም ናብታ መደቀሲቶም ተመሊሱ መፂኡ። ዘኪርዋ። ኣብዚኣ ነይራ። 3 ድያ 5 ግራም ወርቂ። ተመሊሱ መፂኡ። እዞም ደቀይ፣ ኣታ ተስእ፣ ንዓ፣ እንኩም። እዚኣ ሸይጥኩም፣ ኪዱ፣ ቁረሱ ተመስሉ። በስመ ኣብ። ባርያ፣ ክመውት ከሎ ኸዓ ካብ ሃብታም ንላዕሊ ድኻ እዩ ቀቢሩ። ድኻ እዩ ጎዩ፣ ኣቦ ድኻ እዩ። ዋላ ሰነድ እቶም ደቁ ኣሰር ናቱ ሒዞም እዮም። ናይ ቆልዑት መደብ ህፃናት ኣብ ቴሌቪዥን እቲ ቆልዓ ብጣዕሚ ዘመን ማለት እዩ። ሕጂ እንታይ ክብለኪ ደልየ፣ የማነ ባርያ ምንም ከይገደፈሎም ይኸይዱ፣ ነዃል ስለ ዝኾነ ኢዱ ለዋህ እዩ። ምንም ጠመይ ዝበሎ እናሃበ እናዓንገለ፣ ኣቦ ድኻ ስለ ዝነበረ ካብ ቀደም ካብ ሱዳን ክኸይድ ከሎ፣ እሱ እዩ ሰዲድዎ ንበዓል ተበርሀ ተስፉነይ። በዓል ተበርሀ ሕጂ ትደግሞ ዘላ ማለት እዩ፣ ሄለን መለስ ትደግሞ ዘላ፣ እቲ ገዛ ዓቢ ህድሞ ተዃን ቁርፂ መሊኦሞ ናይ ቀደም ተበርሀ ተስፉነይ እያ ደሪፋቶ። እሱ እዩ ሰዲድወን ንደገ ካብ ሱዳን። ባርያ ንመን እሞ ባርያ፣ መቸም ንሰብ ዘይናቱ። ያው ከምቲ ዝሰማዕኹሞ ይመስል ብዛዕባ የማነ ባርያ ብጣዕሚ እዩ ህዝቡ ተፈታውን ተወዳጅ ዝኾነ ዘፋኝ፣ ንሕና እውን ንፈትዎ ኢና ከም ግለይ ብእውነት። እና እዚ ካውራና እውን እስቲ ናብ ዝቕጽል መደበይ ክወስደኩም። እዚ ምርቓ እዚ ብቋንቋ እንግሊሽ የርእየዮ እሞ እዘን ሓበሻ ኸኣ ከይሓልፈክን እቲ ምርቓ። ሓበሻ ኣሕዋተይ፣ ዝተፈላለያ ደቂ ኣንስትዮ ሒዙ ዝዘውር ወዲ ዘይኮነስ ዝተፈላለየ ሁማን ሄር ሒዙ ዝመጽእ ወዲ ፍጠረልኪ። ኣሚን በል ዝሓፍተይ። ኣሚን በላ ደቂ ኣንስትዮ። ሒዙ ዘይኮነ ዝመጽእ ሲ፣ ክንዲ ቀላሚጦስ ዝኸውን ንውሓት ዘለዎ ሁማን ሄር ሒዙ ዝተፈላለየ ሒዙ ይምጻእኪ ዝሓፍተይ። ኣሜን በሊ፣ ኣሜን። ኣሜን በላ ደቂ ኣንስትዮ። ንዓኽን እዩ። ንዓኽን ዘይኾን ነገር የለይ። ዘይኮነስ ንግሆ ንግሆ ሓደሽቲ ቦርሳታት የምጻልኪ ዝሓፍተይ። ኣሜን በል ዝሓፍተይ፣ ኣሜን በል ዝሓፍተይ። ንስኺ ንኽትጽብቕን ንኽትምልክዕን ድኳን ምሉእ ዝኸውን ሜክኣፕ ሒዙልኪ ዝመጽእ ግበሮ ዝሓፍተይ። ኣሜን በል ዝሓፍተይ፣ ኣሜን በል ዝሓፍተይ። ናባኻ ክንመጽእ ዝሓወይ። ንኸምዚ ንኽትገዝእ ዓቕሚ ይሃብካ እግዚኣብሄር። ኣሜን፣ ኣሜን። እግዚኣብሄር ክፈጥረልካ እዩ፣ ዓቕሚ ክፈጥረልካ እዩ። ደሓር ከኣ መልሓስካ ጽቡቕ ዝርኣሉ፣ ጽቡቕ ተዛረበሉ። ጥራይ ዓቕሚ ይሃበኒ፣ ጥራይ እግዚኣብሄር ክእለት ይሃበኒ እምበር፣ እዚ ኮነን ካልእ ክገብረላ እየ። ጥራይ ኢደይ ይምልኣለይ፣ ጥራይ ጁባይ ይምልኣለይ፣ ጥራይ ከምቲ ዝሓስቦ ይግበረለይ እምበር፣ እዚ ኮነን ካልእ ክገብረላ እየ ኢልካ ጽቡቕ ተዛረብ። እቲ ኣፍካ ጽቡቕ ኣውጻሉ ዝሓወይ፣ እቲ ኣፍካ ጽቡቕ ኣውጻሉ፣ ጽቡቕ ዝርኣሉ ዝሓወይ። እወ ርድኣኒ እዩ። ጥራይ ቅኑዕ ልቢ ይሃሉ እምበር፣ ጥራይ ንጹህ ልቢ ይሃሉ እምበር፣ ጥራይ ቅንዕና ይሃሉ እምበር፣ እንታይ ዓብሰለይ ዝብል መቸም ገለ ምጽጽ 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 ዝበለ መጺጽ ጸባይ ይስኣኒ እዩ ኣብቲ ኮመንት ዝጽሕፍ። ደሓን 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 ዝሓወይ። ኣብ ገዛኻ ግበሮ እሱ። ላይክ ጥራይ ኣይትረስዕ። ኣይትስኣነና። ጋዜጠኛ ነሽነሽ ካብ ሃገረ ጀርመን። ነሽነሽ። እስቲ ከምዚ ዓይነት ንኽንገብረለን እግዚኣብሔር ባዕሉ ይሓግዘና ድዩ ዝበሃል ወይሲ ኣየድልን? እስቲ ኣብዚ ጉዳይ እዚ ሓሳብኩም ኣብ ኮመንት ሃቢኹምና። እዚ ድምፂ እዚ ናይ መናእሰይ ዓዲ ጉደም ድምፂ እዩ። መናእሰይ ትግራይ በብዘለኹሞ ከምዚ ዓይነት ድምፂ ክተስምዑ እኔኩም። ብኹሉ ከምዚ ዓይነት ድምፂ ክተስምዑ እኔኩም። እዚ ድምፂ እዚ ናይ መናእሰይ ዓዲ ጉደም ድምፂ እዩ። ናይ መናእሰይ ዓዲ ጉደም ግፋ ኣይንቕበልን። በቃ ንቃወም ኢና፣ ጦርነት ንቃወም ኢና። ጦርነት ዝድግፍ ገፋፍን ህወሓትን እዩ። በቃ ካብዚ ንላዕሊ ዘረባ የለን። ብምሉእኹም ከምዚ ዓይነት ድምፂ ክተስምዑ እኔኩም በብሰፈርኩም። ኩሉ ይረኣዮ፣ ይውፃእ ናብ ሚድያ። ምኽንያቱ መንእሰይ ትግራይ ጦርነት ከም ዘይደሊ ኩሉ ምእንታይ ክፈልጥ። ምስ ህወሓት መንእሰይ ትግራይ ተሓዋዊሱ ዝቕተለሉ ዝድብደበሉ ነገር ከይድገም ከይቕፅል ምእንታይ። የቐንየልና መናእሰይ ዓዲ ጉደም። ከምዚ ክኾን እኒኦ በቃ። ኩልና ከም ዝተሰሪሕናሲ ህወሓት ዝበሃል ጥሩሑ ክተርፍ እዩ። ጉጅለ ህወሓት ማንም ደጋፊ ከም ዘይብሉ እውን ክፍለጥ እዩ፣ መረጋገፂ እዩ። ጉጅለ ህወሓት ደጋፊ ከም ዘይብሉ መረጋገፂ እዩ። ኩሉ ከምዚ እናቐረፀ የውፃዮ ናብ ሚድያ። የቐንየለይ። ያው ቤተሰብ ከምቲ ዝሰማዕኹም ይመስል ኣብ ጉዕ ዓዲ ጉደም ዝተገበረ ሰላማዊ ሰልፊ ናይ መናእሰይ እዚ ይመስል። እዚ ካብ ረኣና እውን ናብ ዝቕፅል መደበይ ክወስደኩም። ወድኖ፣ እሙን ምዃን፣ ተኣማኒ ምዃን ንኹሉ ግዜ ቀጽሎ። ሰብ ምእማን ግን ተጠራጠሮ ብራዘረይ፣ ተጠራጠሮ። ሙሉእ ልብኻ ሰብ ኣይትእመን። ሼር ግበረሉ እቲ እሙን። ያው ብዙሕ ምእማን እኮ ዓብዪ ዋጋ የኽፍል እዩ። እዚ ማንም ሰብ ይፈልጦ እዩ ከም ሓሳብ። ኣይመስለኩምን? ብዙሕ ማለት ዕሪና ንሰብሲ እንትን ክንከውኖ ይግበአና። ኩሉ ክንናገርስ ኣይግባእን። ምኽንያቱ ዓብዪ ዋጋ ስለ ንኸፍለሉ ማለት እዩ። እና እዚ ካብ ረኣና እውን እስቲ ብዛዕባ እቲ ግፋ ሞኒካ ዝበለቶ እኒአ ክጋብዘኩም። እዊ ለትግራይ ህዝቢ ድምፂ ኩን። እንታይ ኮይኖም እዮም ዝግፈፉ ዘለዉ? ሕጂ ናበይ ክኸዱ እዮም? ዋ መከራና በላታ በዚሑ። ዘይትገድፍዎ እዚ ህዝቢ እንታይ ገይሩኩም እዩ? ናበይ እዮም ዝኸዱ ዘለዉ ተገፊፎም? መን እዩ ዝገፎም ዘሎ? ወርአየን መሬት ክሳለማ መሳኪን ሓመድ ፈፈው ክብላ። ውየታ ኣምላኸይ በጃኻ። በቃ ነቶም ፕረዚደንት ንኸርፍሶም ሕጂ ተንቲኦም ተረፍ ኣለዎም። ንዖም ንኸርፍሶም፣ ከርፍስዎ ንዖም። ዋ፣ እንታይ ሕጂ ውግእ ስኢልካ ኣብ 2020 ሰብ ኣበይ ኣላ እዚኣ ውግእ ግፋ ገለ በል። ናበይ ክትግፉ? እንታይ ትውስ ያው ናይ ሞኒካ ምንም ዓይነት መትሐዚ ዘይብላ ሰብ እያ፣ ጭንቀት ዘይብላ ግን ትኽክል እያ በቲ ሓደ ገጹ። ዓለም ኣበይ እያ ኒና፣ ንሕና ኣበይ ኢና ኒና፣ ህዝብና እውን እንታይ እዩ እኒኤ፣ ያው ብቻ ዝተፈላለየ ዓለም ኢና ኒና ምስ ሞኒካ እኳ። ያው ምስ ሞኒካ እኳ ኣብ ዝተፈላለየ ዓለም ኢና ኒና፣ እሳ ካሊእ ዓለም እያ እኒኣ፣ ንሕና ኣብ ካሊእ ዓለም ኢና ኒና። ሁለት ጥያቄ ጠይቄው አዶናይን ከመለሰ ሪል የትግራይ ህዝብ ደጋፊና ሪል የትግራይ ህዝብ ተቆርቋሪ ነው እሱ። ሁለት ጥያቄ ጠይቄው አይመልሰውም፣ ለመጠየቅም ሬዲ ይማራል። አንድ ትግራዊት ሴት እኮ በክራንች እየሄደች እኮ እንደዚህ እየሄደች አዶናይ ሓወይ፣ አዶናይ ሓወይ፣ አዶናይ ሓወይ ያለችው በትግረኛ እኮ ማለት ነው። ከሱ ጋር የነበረችው አንድ መቼም ታውቃላችሁ፣ የፌመስም የሀብታም አሽቃባጭ ድሃ ነው። አሽቃብጣ ልጅቷ አሁን ደክሞታል፣ ቆይ የበኋላ ያወራሻል ምናምን በክራንች እኮ ነው ያለችው። እግዚአብሔር ተናግሮ አያውቅም። አሁን ራሱ እቺን ነገር የተናገራት እቺ አሁን አፈሰው ምናምን የሚለውን ማለት ነው። መአት የመቀሌ ልጆች ፑሽ አድርገውት ለምነውት ተለምኖ ከቤተሰቡ ምናምን ከአብይ ፕሮፓጋንዳ ስራ ተብሎ ነው እንጂ ዛሬ አይደለም እኮ መቀሌ ውስጥ ያለው ህብረተሰብ የተበደለው። ዛሬ እኮ አይደለም የትግራይ የመቀሌ ወጣት የተከፈው፣ የተገረፈው፣ የተካፈሰው። እንዴ፣ በአብይ ዘመን እኮ እሱ የተወለደበት ያደገበት እትብቱ የተጣለበት እዛችሁ ቀበሌ ላይ እኮ በሰዳፍ ሲመታ እንደ መቀሌ ልጅ እኮ አለ። ቪዲዮ ላሳያችሁ እችላለሁ። እዚህ ድንብርጫ ብሎ አያውቅም፣ አያውቅም፣ ሊልም አይችልም። ቢዝነስማን ነው እሱ። እሱም ቤተሰቦቹም ቢዝነስማን ናቸው። እኔ እንደውም ከሱ ይልቅ ቤተሰቦቹ ላይ ነው የምዘምተው። እነሱ የቀረጹትን ነው የሚያደርገው። ስለዚህ እኛን አይወክለንም። ሲጀምር አንደኛ እሱ የመቀሌ ልጅም ያው ናይ ሸገር ጁንታ ከም ተሰማዕኹም ይመስል። እዚ ካብ ራና እውን እስቲ ናብቲ ዝቕጽል መደበይ ክወስደኩም። ሰላም። ወደይ ክመጽእ ኢላ ኣብ ገዛ ድራር ሰሪሓ ንትጽበ ዶ? ወድኺሲ ኣይመጽእ ገፊፎሞ እዮም። የለይ ተጨዊ ኢሉ ዜናሲ ኣይተስምዕዋ ምባል ምንም ፖለቲካ ኣይኮነን። ምስ ፖለቲካ ለጋኒ የብሉ እዚ። ማለት ሃምዚ ኢሎም ድምፂ ዝኾኑ ኣሕዋትና ኣብ ሶሻል ሚድያ ፎቶኦም ገይርኩም ናብ ብልፅግና ተለኣኽቲ ገለ ኢልኩም ክተሳቕቕዎም ርኢናሲ ብጣዕሚ ገሪሙና። ማለት ሓደ ሰብሲ ብለይ ድሌቱ ንሓደ ወጣት ናብ ምግፋፍ መብቲ ተሃልይዎሲ ሃሞ ኣይትግበሩኒ ኣይትግፈፉኒ ናብ ማለት እቲ ሰብኸስ ሃመ ኢልኩም መብቲ የብሉ ኢልኩም ትሓስቡ? ብሃመይ መልክዕ እዩ ምስ ብልፅግና ምልእኣኽ ገለ ጋኒኹሞ ማለት እዩ። ሓደ ሰብስ ናብ ለይፈልጦ ጦርነት ተጨዊኻስ ኣይትውሰድዎ ምባል እዚ በቃ ናበይ ምዃን ናበይ ሃም ልወስዶም ኣለዉ ስለ ለይንፈልጥ ኢና። በቃ ከምዚ ኣብ ሊብያ ትኸዱ ተለዉ ወጣታት ወዶ ይቕጥቀጡ ኣለዉ፣ ኩላሊቶም ይወፅእ ኣሎ ኢልና ድምፂ ንኾን ኢና። ተመሳሳሊ እዚ ካብ ሊብያ ምጥፋእ፣ ሊብያ እንዶም ይሕሽ ቅርሺ ተተዋሂብካ እኳስ ይሰዱኻ። ምክንያቱም ኸዚ ሰዓት ሲ ናብ መን እዩ ጦርነት እዮም ዝወስድዎም ኣለዉ ልብል ነገር እኮ ተሓሲብካ ከምዚ ንስኹም ትብልዎ ብዛ መሬት ተሳዊኹም መሬት ሑመራ ትብልዎ እርግጠኛ ድኹም ናብ መሬት ሑመራ እዮም ዝወስድዎም ኣለዉ ልብል ነገር ሲ ናጋን ጎስቲ ጥየቖም ኣለንኹም እዞም ቆልዑ እዚኦም። ክንደይ ዓይነት ፖለቲካ እኒኦ ትግራይ? ብኤርትራ በኩል ይውሰዱ፣ ብሱዳን ዝተረኣዩ ፍሉይ ሓይሊ እኒኦው፣ ፋኖ ዝበሃል እኒኦ። በቃ ክንደይ ዓይነት ፖለቲካ እኒኦ ላበይ እዮም ዝወስድዎም ኣለዉ? ካብኡስ ብድፍረት ሶሻል ሚድያ ወፂኦም ኣመራርሓ ዓበይቲ ዝበሃሉ ብዕድመ ለዓወይስ ኣሚንና ኢና እምበይስ ማንም ሰብ ዝገፈፎም የለይ ትብሉ ማለት እንታይ ኢልኩም ኣሚንኩሞ ማለት እዩ? ቅድሚ 3 ዓመት ኣእሚንና ሸዊድና ወሲድና በረኻ ናብ ከተማ ምስ ኣእተይና እግሮም ዝተቆረፁ ለመንቲ ጌርና ኣብ ፅርግያ ሸንዲናዮም። ናዞም ተሰው ኣዴታቶም ለለ ብጥሜት ሃም ልሞታ ኣብ ፅርግያ ወፂአን ሃም ልምና ጌርናዮም። ሓደ ነጥቢ ምናምን ሚልዮን ህዝቢ ኣብ በረኻ ተሰዲዱ እናሃለ ንሕናስ ናይ ባዕልና ፖለቲካ እናራመድና ንበኣስ ነርና ኢልኩም ሃም ኢልኩም ዲኹም ኣሚንኩሞ ማለት እዩ? እዚ ናርኤ ብዓይኑስ ኣሚኑ ልኸድ ሰብ እኒኦ ማለት እዩ። እዚ ሰብ ለይኮነ እምኒ ክኾን እኒኦዎ እምበይ እዚ ናርኤ ናብ ምግዳል ልኸድ ሰብ ለኣየ ሰብ ኣይኮነ። እና መሬት መሬት ኣይትበሉ። እግዝሄር ይሃቦም እቶም ተፈናቐልቲ ስደቶም የሕፀረሎም እግዚኣብሄር። ወጣት ደም ፈሲሱ ክንምለስ ኣይንደሊ እንኳዕ በሉ። ለባማት እዮም። ፖለቲካ መሸቀጢ ኢኹም ኣይትገርዎ። ብሰላም ኢና ክንምለስ እንደሊ። ናብ ማንም ወጣት ደም ፈሲሱ ሲ ኣቲና ኣይንእርስ ሰራሲ ይመፀና ኢሎም እዮም። ተወዲኣና እዚኣ። ኸዚ ለሎሙ ለናጋ ለንብላ ንሕና ወጣት ብለይ ድሌቱ ኣይትግፈፍዎ በቃ። መብቱ እዩ ኣይጋደል እዩ። ኣብ ለይፈልጦ ና ፖለቲካ ጦርነት ኣቲ ኣይሞት ይማል መብቱ እኒኦዎ እዩ። ገና ድምፂ ምዃን ንቐፅል ኢና። ንስኹም ምግፋፍ ትኽክል። ያው እዚ ምቕፃል ኣይቀርዩን። ኩሉ ከምዚ ግፋ ተቐፂሉ ምንም ለውጢ ለኮ ኣይመፅን። ከምቲ ደጋጊመ ዝብሎ ዝቐነኹ እዩ። ምንም ዓይነት ለውጢ እውን ኣይመፅን እና እስቲ እዚ ካብራና እውን ናብ ዝቕፅል መደብ ክወስደኩም። ሳይኩም እየ። ትፈልጡ ኢኹም ከመይ ዓይነት ብቕዓት ነይሩኒ፣ እንታይ ዓይነት ስራሕ ይሰርሕ ነይረ፣ ኣብ ምንታይ ደረጃ ነይረ፣ ኣብ ምንታይ ደረጃ ከ ክበፅሕ ይግበአኒ ነይሩ ትፈልጡ ኢኹም። ቅድሚ ሰብካ ነይርካ ድሕሪ ሰብካ ክትተርፍ ብጣዕሚ እዩ ዘሕዝን እሞ፣ ብቐዳማይ ኣቤል TDF ወይ ከዓ ኣቤል ቲክቶከር ቅድሜና ቲክቶክ ጀሚሩ ብብዙሕ ነገር ካብኡ ተማሂርና ኢና። ኣነ እኳ ካብኡ ብዙሕ ተማሂረ ኢና። ሎሚ ግን ኣብዚ ሰዓት እዚ TDF ኮይኑ ተወቒዑ ብናቱን ብናይ ስድሩን ፀገም ብጣዕሚ ኣብ ሽግር ከም ዘሎ ዝኾነ ቪድዮ ፖስት ገይሩ ርእየ ነይረና። ሎማዓንቲ ብጣዕሚ ሓዚነ እና ንኣቤል ሓወይ ብጣዕሚ ተፀጊሙ ቪድዮ ፖስት ገይሩ ንኣቤል እውን ከምኡውን ከማይ ዝበሉ ዘሕጉሱ ሰባት ኣብፅሑለይ ኢሉ ቪድዮ ሰርሑ ነይርና። እና ኣቤል ሓወይ ቪድዮኻ በፂሕኒ ኣሎ እና እዚ ትሪእዎ ዘለኹም 70,000 ቅርሺ ሎማዓንቲ ንኣቤል ሓውና ሰርፕራይዝ ክገብሮ እየና። እዚ ቪድዮ እዚ ናብ መላእ ዓለም ንክበፅሕ ሸር ግበርዎ እና ኣካውንተይ ኣብ ሪፖርት ስለ ዘሎ ኮፒ ሊንክ ግበሩለይ እና ንኣቤል ሓውና ሕጂ ሰርፕራይዝ ንገብሮ ኢና። ሌትስ ጎ ፋሚሊያስ። ምንም ንክትበኪ ኣብ ምንታይ ደረጃ ነይረ፣ ኣብ ምንታይ ደረጃ ከ ክበፅሕ ይግበአኒ ነይሩ ትፈልጡ ኢኹም። እና ዘለኹዎ ደረጃ ሕማቕ እዩ። ኣብ ፅቡቕ ደረጃ የለኹን። እስኹም ኣካይዳ ስለ ዝኸኣልኩም ኣብ ፅቡቕ ደረጃ ኣለኹም። ዘይዕንቀፍ ሰብ የለን፣ ዘይወድቕ ሰብ የለን። ተዓንቂፈ ኣለኹ ኦረዲ። ኣብ ሕማቕ ደረጃ፣ ኣብ ሕማቕ ቦታ ይርከብ። ያው ብስንኪ ግርህናይ፣ ብስንኪ ይውህናይ ብዙሕ ነገር ስኢነ እየ። ኣብ ከባቢየ ዘለዉ ሰባት ንክወድቕ ገይሮምኒ እዮም። ሻዕቢ ሓወይ፣ ያው ኣነ ሓውካ እየ። ምንም ካሊእ ምንም ታሪክ ዘለዎ ነገር ኣይኮነን። እና ካባኻ ብዙሕ ነገር ተማሂረ እየ። ብዙሕ ቅድሜና ቲክቶክ ጀሚርና ብዙሕ ነገር ካባኻ ዝተማሃርና ኣሕዋት ኢና። እና ከምኡ እውን ጅግና TDF ዝተወቃዕኻ፣ ተወቂዕኻ ብዙሕ ከርተት ኣሕሊፍካ፣ ኳዳስ ጅግና ኢኻ፣ ኣብ ቲክቶክ ዓለም መፂእኻ ብዙሕ ነገር ትምክር ነይርካ ኢኻ። እና ናብዚ ሰሙን ዝሰደድካዮ ቪድዮ ርእየ እየ እና ኣነ እውን ብጣዕሚ ሓዚነ። ከም ሓወይ መጠን፣ ከምኡ እውን ከም ወዲ ሰብ መጠን ብጣዕሚ ሓዚነ። እና ሎማዓንቲ ዝኾነ ንእሽተይ ብዓቕመይ ክሕግዘካ እየ መፂአ ወንድመይ። Thank you። ኧረ፣ ብጣዕሚ እየ ዘመስግን። ንመጀመርያ ግዜ እቲ ቪድዮ ካብ ዝለቆ፣ ንመጀመርያ ግዜ ትረኽበኒ ዘለኻ ሰብ ኢኻ። እና ያው ከም ትብሎ ዘለኻ ኣሕዋት ኢና፣ ንቀራረብ ኢና፣ ንራኸብ ነይርና፣ ብዙሕ ነገር ኣሕሊፍና ኢና። ብዙሕ ነገር ሓሊፉ እዩ፣ ዘይወድቕ ሰብ የለን። ድሕሪ ብዙሕ ግዜ እየ እቲ ቪድዮ እዚ ክወፅእ ዝገበርኩዎ እምበር፣ ቀዲመ እየ በቃ ብዙሕ ሓሲበ ነይረ። ብዙሕ ብዙሕ ይሓስብ ምናምን እሞ ይገድፎ። ዝኾነ ነገር ከሳኽዕ ይኾን እየ፣ ዝኾነ ነገር ከሳኽዕ ይኾን እየ። ካብኡ ክተሳኽዕ ትምኩር፣ ዝተፈጠረ ይፈጠር ኢለ እየ ከምዚ ኢለ ወፂአ። ካባይ ከምዚ ኣይግባእን ነይሩ፣ ግን በቃ ሓደ ግዜ ጆኻ፣ ንሕና እኮ ኣሕዋትካ ኢና፣ ምንም ካሊእ ነገር ዘሎ ኣይኮነን። ጠንካራ ኢኻ እኳ ደኣስ እናርኢካ እየ፣ በቃ ብዓቕሞም ዝሓግዙኒ ገለ ኢልካና። እና ኣቤል ሓወይ፣ ካባኻ ብዙሕ ነገር ንፅበ ነርና ሰባት ኢና። ሕጂ እውን ገና ክትቕፅል ኢኻ፣ ገና እዩ። ሰብ ይወድቕ ኣይትስኢና። ኣይዞኻ፣ ከም ሓደ TDF መጠን፣ ከም ሓደ ወጣት ኣብዚ ዝለዓለ ደረጃ ተበፂሕካ እና ኣነ ብዓቕመይ ሎማዓንቲ ክሕግዘካ መፂና። ሓዝ እስኪ። እሺ። 20,000 መስለኒ ንሱ። 30,000። 50,000። 20,000፣ 70,000። ወንድሜ፣ ታጣናና። ተክ ይኹን ወንድሜ፣ ኣነ እኮ ምንም ንክትበኪ ወይ ገና ክሓዝን ይኾነ። እኳ ደኣስ ኣብ ዝለዓለ ደረጃ በፂሕኻ ካሊእ ካሊእ ኢኻ ክፅበየና። እዘን 70,000 እዚአን ንሓደ ሓደ ነገራትና፣ ከምኡ እውን ሙሉእ ሕክምና ይገበርካን ኢኻ ይፈልጥ እየ። ሕክምና እኳ ዘይኮነስ ንሓደ ሓደ ነገር ይኾነካ እዩ። ኣብቲ ሶሻል ሚድያ ትምለሰሉ መንገዲ ፍጠር ኢኻ። ኣብ ጎንኻ እየ ወዲ ዓበይቲ። ኣጆኻ ክብለካ እየ ዝፈቱ። ክምለስ እየ። ልዕሊ የቐንየለይ፣ ልዕሊ ካሊእ ነገር ኣብ ፅቡቕ ደረጃ በፂሕካ ከምቲ ንስኹም ሰብ ትሕግዝዎ ዘለኹም ሰብ ናብ ምሕጋዝ በቒዕካ ምርኣይ እዩ እቲ ዝበለፀና። ክምለስ እየ። ቢያንስ ድሕሪ ሓደ ሰሙን ኣብ ሚድያ መፅየ ፅቡቓት ዝበሃሉ ስራሕቲ ኣብ ጎኒ ህዝቢ ብምዃን ድዩ፣ ኣብ ጎኒ ብፆተይ ብምዃን ድዩ፣ ብዙሕ ዓይነት ስራሕቲ ሒዘ ክመፅእ እየ። ናብ ናይ ትማሊ ኣቋመይ ክምለስ እየ። ሳላኹም እዩ። Thank you። ያው ኩለና መዓልቲ ኣለና። ኣነ ኸዓ ኣብ መዓልተይ ክኽሕስ እየ ኣብቲ ሓወይ። ኣይዞኻ፣ ብጣዕሚ። ኣይዞኻ፣ ትፈልጠኒ መልእኽተኛ እንዲ ንሓደ TDF ዝተወቅዐ ሓውና ሃበኒ ዝበለኒ ኣብ ኳተር ዝነብሩ ናይ መርዓ ስራሕ ዝሰርሑ ሓረጎት ጂጂ ዝበሃል ዘተሓወሮ ናይ መርዓ ስራሕ ዝሰርሑ እዮም። እና ንሓደ TDF ሃበልና ዝበሉኒ እዮም። እና ንስኻ እውን TDF ካብቶም TDF ሓደ ኢኻ። ንዓይ ኮንካ ተመስግነለይ። ንዖም ቴንኪዩ በሎም። ቴንኪዩ ዝሓወይ። ሓረጎት ጂጂ ዝበሃል። ቴንክ ዩ ሓረጎት ጂጂ ሓወይ፣ ብጣዕሚ እየ ለመስግን። ኣብ ቀረባ እዋን ድማ ኣብ ጽቡቕ ደረጃ በጺሐ ከምቲ ንዓየ ዝሓገዝካኒ ሰባት ዝሓገዝኩ ከም ትርእየኒ ቃል ይኣቱ። በዛ መዓልቲ እዚኣ ክቕየሩ እዮም። መዓልቲ ጽባሕ ንግሆ ተቐያሪ እዩ። ደሓን ብዘረባ ዘይኮነ ብተግባር ቀይረ ከርእየካ እየ። ብጣዕሚ እየ ዘመስግን። ቴንክ ዩ። ኣይዞኻ ኣይዞኻ ወንድመይ። ኣይዞኻ ንጋሌና ትዕል ዋታ። ያው ከምዚ ምትሕጋዝ ብጣዕሚ ደስ ዝብል ነገር፣ ማርያምን ከመይ ደስ ከም ዝለካ። እና እዚ ካብ ረኣና እውን ናብ ዝቕጽል መደበይ ክወስደኩም። እሱ እውን ብዛዕባ ደቂ ኣንስትዮ ኣሕዋትና ኣብ ሰሚት ዝግበር ዘሎ ቲክታከር ባቢ ዘወለኒ። እስቲ እዚ መደብ ክጋብዘኩም። ሰሞኑን ሰሚት መነጋገሪያ ሆናለች እና በጣም ገርሞኝ ለምን እስቲ አንዳንድ ነገር ሼክ አላረግም ብዬ ሰሚት ነኝ ያለሁት እና በጣም ነው ያሳቀኝ። ማለት ማህበራዊ ሚዲያ ላይ በሰፊው መነጋገሪያ መሆኑ ያ ርዕሰ ጉዳይ ከምን አንጻር ነው የሚለውን ኮንተንት ከመስራቴ በፊት ብዬ ቼክ ሳደርግ በጣም የሚገርም ነገር ነው ያየሁት። እዛ አካባቢ በብዛት የሚኖሩት ከትግራይ አካባቢ በጦርነቱ ምክንያት ተፈናቅሎ የመጡ ሰዎች ናቸው እና አንድ ሁለት ሰዎችን ለማናገር ሞክሬ ለምን ያ ነገር እየተፈጠረ እንደሆነ ስጠይቃቸው ምን አይነት ነገር የሰማሁ መሰላችሁ? አንዳንድ ሰው እዛ በጦርነቱ ምክንያት ተፈናቅሎ የመጡ ስድስት ሰባት ቤተሰብ የሚሆኑ ሰዎች ተከራይቶ የሚኖሩ አሉ። እነዛ ሰዎች በቅርብ ነው አዲስ አበባ የተቀላቀሉት። ስራ የላቸውም፣ የሚያውቁት ዘመድ የላቸውም፣ የተሻለ የገቢ ደረጃ ያለው ቤተሰብ የላቸውም። ምንም የገቢ ምንጭ በሌላቸው አዲስ አበባ ውስጥ ነው ያሉት። ስለዚህ አዲስ አበባ የቤት ኪራይ ሁኔታውን ታውቁታላችሁ። ጣሪያ የነካ ነው። ስድስት ቤተሰብ አንድ ጎጆ ውስጥ መኖር አይችልም። ባለ አንድ መኝታውን ተውት። ስቱዲዮ ሰሚት ላይ ስንት እንደሆነ ታውቃላችሁ። ከ15,000 ብር በላይ ነው። ምንም ገቢ ምንጭ ለሌለው ሰው ስድስት ቤተሰቡን ይዞ 15,000 ስቱዲዮ ውስጥ እንኳን ዝም ብሎ ጎን ለጎን ቁጭ ብሎ እንደ ፖሊስ ጣቢያ ያድራለሁ ቢባል እንኳን ምን ያህል ሀስል እንደሆነ። እናንተ ማህበራዊ ሚዲያ ላይ ስለ ሰሚት የተለያዩ ነገሮችን ለመጻፍ ሶሻል ሚዲያን አማራጭ አደረጋችሁ። እነሱ ግን ይህን የከበዳቸውን ኑሮ ለማለፍ ምናልባት ገላቸውን አሳልፈው መሸጥ ሊሆን ይችላል። ምናልባት እናንተ ያላችሁትን ብዙ ነገር ሆኖ ሊሆን ይችላል። ብራዘር፣ ደልቷቸው እንዳልሆነ ግን እወቁ ነው የምላችሁ። ማለት ደልቷቸው አይደሉም እነዚህ ሰዎች። ሀገራቸው ያላችበት ሀገራቸው አይደለም፣ ሀገራችን ትግራይ ክልል የኛም ሀገር ነው እና በዚህ ሰዓት ያለበት ከፍተኛ የሰላም እጦት የታወቀ ነው። ሁላችንም የምናውቀው ነው። ጦርነት ይብቃ እያልን ቪዲዮ ስንሰራ የሚቆም ጦርነት አይደለም እዛ አካባቢ ያለው። ከዛ ችግር ውስጥ መጥተው እዚህ ጋር የቤተሰቦቻቸውን የዕለት ኑሮና ማደሪያቸውን ዛሬን ለማሻገር በሚያደርጉት ስቃይ ውስጥ እኛ ግን ማህበራዊ ሚዲያን ተጠቅመን እነሱን መውቀስ፣ እነሱን መተቸት፣ እነሱን ማድማት ሆነ አማራጫችንና በጣም ያሳዝናል። ይህን ነገር አማራጭ ተወስዶበት የተለያዩ የስራ መፍትሄዎች ቢገኝላቸው። እነሱ ልጆች ብቻ አይደሉም። በነገራችን ላይ አዲስ አበባ እንኳን ከትግራይ ክልል ምንም ሞያም ሳይኖር ይሁን ሳትማርም ይሁን ተምረህ መጥተህ አይደለም ውጭ ሀገር ፕሮፌሽናል የሆነ ትምህርት ተምረህ መጥተህ የስራ እድል ላይኖርህ በሚችልበት አዲስ አበባ ውስጥ ነው ያለኸው ወንድም አለም እህት አለም። በጣም ከፍተኛ የህዝብ ቁጥር አለ። የስራ እጥረት በከፍተኛ ሁኔታ አለ አዲስ አበባ ውስጥ። በዚህ መሀል የመጡ ጦርነትን ሸሽተው የመጡ ህዝቦችን አናሳቅቅ፣ ህመም አንሁንባቸው፣ አናፊዝባቸው። እኛ ምናልባት ስቴብል የሆነ ኑሮ ላይ ሊሆን ይችላል ያለነው፣ ነገ ምን እንደምንሆን አይታወቅምና ሰሚት እናንተ የምትሉት ነገር አይደለም ያለው፣ ስቃይ ነው ያለው፣ ህመም ነው ያለው። እሱን ልንገራችሁ። ትኽክል ብእውነት። እና ባይ ዘ ወይ ዝኾነ ይኹን ነገር ቀዲምና ምፍራድ ከቢድ እዩ። ሲልና ምትቻት ቀሊል እኮ እዩ። ከፊልካ ምትቻት ነብሰን ይሸጣ ኣለዋ ገለገለ ኢልካ ምትቻት ቀሊል እዩ። ከፊልካ ኣብዚ ኮንካ ግን እተን ሰብ እንታይ ዓይነት ችግር እኒአወን፣ ህይወት ምሽናፍ ከመይ ዓይነት መንገዲ እየን ውፃእ ውረድ ከይደን፣ ብዙሕ ነገር ብቻስ ክንፈልጥ ክንክእል ኢና ቅድሚ ምትቻውና ማለት እዩ። እና እዚ ካብ ረኣና እውን እስቲ ኣሞራ ሰማይ ዝበሎ እኒአ ክጋብዘኩም። የትግራይ እናትን ጦርነት የምትፈልግ ይመስል 10 ጊዜ የትግራይ እናት ጦርነት አትፈልግም፣ ተዋት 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 አትበሉ። አያስፈልግም። በቃ ይሄ ከአንገት በላይ መቆርቆር በጣም ነው የሚያስጠላው። ማሽቃበጥ በጣም ነው የሚያስጠላው። እግዚአብሔር ራሳችሁ ሆናችሁ ሂዱ። ኮራ ቀብረር ብላችሁ ሂዱ። የትግራይ እናት ጦርነት አትፈልግም፣ የትግራይ ተወላጅ ጦርነት አይፈልግም፣ ሰላም ነው የሚፈልገው። አንድ ጊዜ ጦርነት እፈልጋለሁ ያለ የትግራይ ወጣት የለም፣ የትግራይ እናቶችም የሉ። ጀስት ይሄ ለእናንተ ነው። ጥሩ ትግሬዎች፣ ለአብይ አህመድ ገረዶች፣ ለእናንተ ነው። እነዚህ አራት ጥያቄዎች እንደ ተጋሩ ጠይቁ። ተፈናቃይ ይመለስ፣ በጀት ይከፈት፣ መድኃኒት ይከፈት፣ ነዳጅ በስነ ስርዓት ይግባ። እነዚህ አራት ጥያቄዎች ጠይቁ። 10 ጊዜ እየመጣችሁ ግን ጦርነት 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 አትበሉብን። የትግራይ ወጣት ስለ የትግራይ እናቶች የምታስብ ብትሆን ኖሮ ተፈናቃይ ይመለስ፣ በጀት ይለቀቅ፣ መድኃኒት ይከፈትለት፣ ነዳጅ ይግባለት ህዝቡ። የዛን ጊዜ ውጊያ የሚፈልግ ካለ እናየዋለን ልትሉ ይገባ ነበር። እኛ ሶሻል ሚዲያ ላይ 3 ዓመት እናውቃችኋለን፣ 5 ዓመት እናውቃችኋለን። ከ2020 ነው፣ ከ2020 ያው ጀምሬ እናውቃችኋለን። አንድ ቀን ስለ ትግራይ ህዝብ ተናግራችሁ አታውቁም። አንድ ቀን በድሮን ሲጨፈጨፈ ራሱ እየተጨፈጨፈ ነው ብላችሁ አታውቁም። አሁን ጥሩ ትግሬዎች ለመምሰል መጣችሁ። ነምበር ዋን የትግራይ እናት ጦርነት አትፈልግም። የትግራይ እናት ጦርነት የምትፈልግ ይመስል ወይም ክላሽ እየገዛች የምታቀብል ይመስል ወይም ዲሽካ እየገዛች የምታቀብል ይመስል የትግራይ እናት እንደዚህ፣ የትግራይ እናት እንደዚህ፣ የትግራይ እናት እንደዚህ፣ የትግራይ እናት እንደዚህ። እሱ ከማለታቸው በፊት አራት ጥያቄዎች ጠይቁት። ጥያቄውን በስነ ስርዓት መልስ። የትግራይ ህዝብ ተፈናቃይ ያለው ወደ ቦታ ይመለስ። የትግራይ ህዝብ ነዳጅ ይከፈት። የትግራይ ህዝብ መድኃኒት ይከፈትለት። የትግራይ ህዝብ ነዳጅ ይከፈትለት። የትግራይ ህዝብ የትግራይ ክልልን ባጀት ይከፈት። ይህንን ብላችሁ ጠይቁ። የዛን ጊዜ እኛ እንደ ወንድሞቻችን ጀግኖች ብለን በልባችን እናሰብራችኋለን፣ እናወድሳችኋለን። ከእናንተ ጋር ማለች ለጠለጠው ይሄንን ነው። ላይክ የግድ ማሽቃበጥ፣ እኔ አሁን የግድ ሁሉ ህዝብ የሚወደኝ ነው። ኦፍ ኮርስ የሚጠላኝ አለ። የሰው ልጅ ኢየሱስ ክርስቶስ ለራሱ ሰው ይጠሉት ነበር። የሰው ልጅ የሚጠላኝ ሰው ይኖራል። ግን አብዛኛው የአማራ ተወላጅ፣ የኦሮሞ ተወላጅ፣ ከሁሉም ብሔር አለው የኢትዮጵያ፣ ሌሎችም ጎረቤት ሀገሮችም የሚወዱኝ አሽቃብጭ አይደለም። ማንነት ይኮራለሁ። ማንነቴ እንዲነካብኝ አልፈልግም። የሌላ ማንነትም አልነካም። እንደዚህ ሆነ መወደድ ትችላለህ። የማንን መንግስትን አሽቃብጥም። እንደዚህ አድርጋችሁ መወደድ ትችላላችሁ። የግድ ለአንድ መንግስት ወይ ለአንድ ባለ ጊዜ ማሽቃበጥ አይገባችሁም። ስለ ድምፅ መሆን እፈልጋለሁ ስለ አማራ ህዝብ፣ ግን ደስ የአማራ ቲክቶከሮች ስላሉ፣ የአማራ አክቲቪስቶች ስላሉ ለእነሱም ተውላቸው። ሁላችንም በየቦታችን ብንሰራ አሪፍ ነው። ምንድን የሚባለው? ያው እንደ ድምፅ ድምፅ ልንሆንላቸው ይገባል። የአማራ ህዝብን ምድሩን እየተቀጠቀጠ ነው። አንድ ቀን አንድ ቀን እናንተ ለራሱ ጥሩ ትግሬዎች የአማራ ጭፍጨፍ አንድ ቀን አውግዛችሁ አታውቁም። አንድ ቀን ጦርነት እንዳለ ለራሱ አሰምታችሁ አታውቁም። እንደሌለ ነው አሸሸ ገዳም የምትሉት በየሀገሪቱ በየክልሉ የአማራ ክልል እየሄዳችሁ። ይህን ማወቅ አለባችሁ። እናንተ ምንድን ናችሁ? የአብይ አህመድ ገረዶች፣ የአብይ አህመድ ገረዶች። ያው ቤተሰብ ከምቲ ዝሰማዕኩሞ ይመስል ናይ ኣሞራ ሰማይ ዘሕለፎ መደብ እዚ ይመስል። እዚ ከብራና እውን ናብቲ ናይ መወዳእታ መደበይ ክወስደኩም፣ እሱ ግን ብዛዕባ እቲ ግፋ ኣመልኪቱ ዶክተር ኣብይ ዘሕለፎ መደብ እኒኤ ክጋብዘኩም። ከሁሉ የከፋው አሁን በርካታ የትግራይ ልጆች በጉልበት ታፍሰው ሱዳን ላለው ጦርነት ተሽጠዋል። በሱዳን ጦርነት ውስጥ የትግራይ ወጣቶች በማያውቁት ጉዳይ ህይወታቸውን እያጡ ይገኛሉ። ኢትዮጵያ ውስጥ ያለው ጉዳይ አልበቃ ብሎ ጉዳዩ ወደ ሱዳን ተሸጋግሯል። በዚህ ሁሉ ውስጥ የትግራይ ህዝብ ተጎጂ ነው። የትግራይ ህዝብ የችግሩ ባለቤት ሳይሆን የችግሩ ገፈት ቀማሽ ነው። የትግራይ ህዝብን ችግር የበለጠ ያባባሰው የውስጥ ቁስል መሆኑ ነው። የማይታይ የውስጥ ቁስል በቀላሉ የማይሽር መሆኑ ነው። በነገራችን ላይ ዛሬ በትግራይ ውስጥ ከሚኖር ትግራዋይ በላይ በሰላም ወጥቶ መግባት የሚችል፣ አፈሳ የማይካሄድበት በደሴ፣ በጎንደር፣ በባህር ዳር፣ በአዲስ አበባ፣ ቢሾፍቱ፣ አዳማ፣ አርባ ምንጭ፣ ሐዋሳ ያለ ትግራዋይ ትግራይ ካለው ሰው በላይ ሰላም አለው። ትግራይ ካለው ሰው በላይ በሰላም ወጥቶ መግባት ይችላል። የሚያሳዝነው ይህ ጉዳይ ግን ትግራይ ብቻ አይደለም። አማራ አካባቢ የሚንቀሳቀሱ ኃይሎች ለአማራ ሕዝብ ሰላም፣ ደህንነት፣ ጥቅም እንታገላለን ብለው የሚሉ ኃይሎች በሚንቀሳቀሱባቸው አካባቢዎች ካለው የአማራ ተወላጅ ይልቅ ኦሮሚያ፣ ደቡብ፣ ሶማሊያ ያለው አማራ ሰላም አለው። እነዚህ እንታገላለን የሚሉ ኃይሎች ያሉበት አካባቢ የበለጠ ፍራቻ፣ የበለጠ ግድያ፣ የበለጠ ዘረፋና መታገዶች አሉ። ኦሮሚያ አካባቢ ለኦሮሞ እንታገላለን ብለው የሚምሉ የሚገዘቱ ኃይሎች ከሚንቀሳቀሱበት አካባቢ በላይ በአማራ ክልል የሚንቀሳቀስ፣ በሶማሌ የሚንቀሳቀስ፣ በአፋር የሚንቀሳቀስ ኦሮሞ የተሻለ ሰላም አለ። ዜጎች በገዛ ቀያቸው፣ መንደራቸው፣ በገዛ ልጆቻቸው እየታመሱ ይገኛሉ። ከቀያቸው ሸሽተው መኖር የተሻለ ሰላም የሚያገኙበት እየሆነ መጥቷል። ያው ቤተሰብ ከምቲ ዝሰማዕኩሞ ይመስል ናይ ዶክተር ኣብይ እዚ ካብራና እውን ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም ላይክ ምግባር ከይርሳዕ እዩ፣ ከምኡ እውን ሳብስክራይብ ምግባር ከይትርስዑ ኢኹም። ብኻሊእ ቪድዮ እስካዕ ዝረኸበኩም ደሓን ኩኑለይ። ይመችኹም። ሸር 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 ኣሰይ ሸር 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 ላይክ።